Shalom, shalom, shalom. ቤተሰብ እግዚአብሔር አምላኽ ሰላምን ጸጋን ናይ ክርስቶስ ምስኩል ንኹም ሃሌሉያ ኣነ ሓውኹም ሰላሐዲን ካብ ሲአርጂ ኢንተርናሽናል ቸርች ስቶክሆልም እዚ ናይ ንጎንጎ ዝፍኖ መደብና ናይ መዓልቲ ቃል እዩ እግዚአብሔር አምላኽ ስሙ ይባረኽ ነው ብዙሕ ሓሳባት እንዳጠቀመ ይኸይድ ከም ዘሎ ብዙሕ ነገር ሰማዕ ኣለኹ ባይዘወይ በዚ ትሰምዑ ዘለኹም ሰባት ምስክርነት ዘለኩም ኣብናተይ ፌስቡክ እንዳኣተኹም ምስክርነትኩም ክትጽሕፉልና ትኽእሉ ኢኹም ንጎይታ ክትቀበሉ ትደልዩ ሰባት ተዳኣለኹም ኣቲኹም ጽሓፉልና ጸሎት ደድልየኩምን ከምኡ ግበሩ ኢኹም ኣሕዋት እግዚአብሔር አምላኽ ስሙ ይባረኽ ምስክርነት ኃይል ስለዘለዎ ማለት እዩ ሎሚ ድማ ነዚ መዓልቲ ዝኸውን ናይ እግዚአብሔር ቃል ሓቢርና ክንርኢና ሎሚ አንተ ንካፈሎ ቃል ወንጌል ድብል ሃሌሉያ ወንጌል ድብል ኢየሱስ ንዘለዓለም ጎይታ እዩ ጥዑም ብስራት ክብርን እግዚአብሔር አምላኽ ይኹን ሎሚ ስለ ወንጌል ገለገለ ከካፍለኩም ክብርን እግዚአብሔር አምላኽ ይኹን መጽሐፍ ቅዱስ ኣብ ሉቃስ ምዕራፍ 2 ካብ 8 ኣብታ ምድርቲኣ ብለይቲ ማሎን ኩሕሉ ኣብ መሮር ዝሓደሩ ጓሶት ነበሩ መልአኽ እግዚአብሔር ከኣ ኣብ ጥቕኦም ደው በለ ክብሪ እግዚአብሔር ኣብ ዙርያኦም ኣብረኸ ብዙሕ ፍርሃት ከኣ ፈርሑ እቲ መልአኽ ድማ እንሆ ሎሚ መድሓኒ ኣብ ዓዲ ዳዊት ተወሊዱልኩም ስለዘሎ ንሱ ከኣ ክርስቶስ ጎይታ እዩ ንኹሉ ህዝቢ ዝኸውን ዓባ ሓጎስ ኣበስረኩም ኣለኹም ኣይትፍርሁ ንኹሉ ህዝቢ ዝኸውን ዓባ ሓጎስ أبصركم اللهم أي تفرحوا ملكت دما أزي خنكم أما بالعمال بعلبة التتقلل هت عندك إسو كترخوا بيهم بلوم بزحات سراويت سماي دما بدنجت مستمل أخ تتأمبيرهم كبرنا أملاخ أبلع علي سلام كأ أم مدري أم منجو أتم سمرت أملاخ زلوهم سبات ندابلو نأملاخ أمسكنو هاليلويا واو زجرم نجرم لو مثل وانجيل قال حساب ككافلوكم أحوات وانجيل مالت طعم بالسرات مالتيو عم مدري بزحت سمعنا يوم بالسرات الله عم مدري بزح استسمع طعم زبهال بالسرات الله جن كاب دقرمكم توم عم مدري زتسمعوا طعمات نبلهم بالسراتات كل تبهر اللوهم عدميهم حتصيريو نخلو سب دما بمعرخ حقوسو زخولو طعم بسرات مدري اللون اتوم زموتو طعم بسرات وين خبابينا وين عرختنا وين دما نعانا نزتفالا لي نجر زتنكف بكفيل مالتيو اتطعم بسرات دما ناتو حقوس كا نوسن غيزي مالتيو مخنياتو اتطعم بسرات لنا نصوعو كمتن اتبسرات بو متن حقوسنا قرب خيل يخلي مالتيو ነገር ግን ካብዞም ኩሎም ኣብ ምድር ዝሰማዕናዮም ጥዕም ብስራት ኣዝዩ ፍሊዝ በለ ብስራት ግን ኣብ ምድር ተሰሚዑ እዩ هاليلويا إذا بسرات إذا دما كسب حجي نزتعم بسرات إذا زودك كله تعم بسرات كركباي تقالن أتوم زسمعنا يوم بزح تعم بسراتات ببزح كله تعمات زبالو بسراتات تسعيرهم إذا لو مزنقركم زلهم وانجيل جن كسب حجي كودق زي كاله كسب حجي مدارك زي تراقبه كسب حجي تعم كوينو زقت زلزلو ناي السماي تعم بسرات نفترات وانجيلي كابز غرمكم وانجيل نمجمرتا غيزي وانا ناي وانجيل منشي بويتانا يسوع كريستوس كولد كله سبت راح يكون انت حقيسو ملائكه خيترفيهم تحقيسهم ስለዚህ ናይ እግዚአብሔር መላእክት ንመጀመርታ ጊዜ ስለ ሓደ ብስራት ንፍጥረት ክዛረቡ ካብ ሰማይ ወሪዶም ስለ ወንጌል እንሆ ኢሎሞም ንኹሎም አሕዛብ ዝኸውን ኣብ ሓጎስ ኣብ ዓዲ ዳዊት ተወሊዱልኩም ኣሎ ኢሎሞም ሪኢኹም ኣሕዋት እዚ ብስራት እዚ ቀሊል ብስራት ከም ዘይኮነ ረአይዎ ስለዚህ ብስራት መላእክት ከይተረፉ ኣሻሓት መላእክት ካብ ሰማይ ወሪዶም
ኢየሱስ ጎይታ እዩ ኩሎም ቶም መላእክት ድማ ስለዚ ጥዑም ብስራት ንእግዚአብሔር አቦ በሐንሳብ ኮይኖም ከአ ክብር ሂቦሞ አሕዋት ወንጌል ናይ መጨረሻ ካልአይ ዘይብሉ ንህይወትና ዝልውጥ ሰላም ዝበና ህይወት ዝበና ናይ ሰማይ ጥዑም ብስራት ኢየሱስ ክርስቶስ እዩ ንወንጌል ልብና ተደአ ኸፊትና ንወንጌል ዕድል ተደአ ሂብናዮ ናይ በሐቂ ካብ ዝጥዑም ብስራት እዚ ዝተለዓለ ኣብቲ ዝጣዕመ ህይወት ክንኣትይና መጽሓፍ ቅዱስ ሮሜ ከምዚ ዝብል ቃል ኣሎ ኢየሱስ ጎይታ እዩ ሮሜ ምዕራፍ 1 ጥቕስ 16 ወንጌል ቅድም ንአይሁዳዊ ከምኡን ንጽርአዊ ንዝኣምን ዘበለ ኩሉ ሓይለ አምላኽ ንምድሓን እሞ ብወንጌል ኣይሓፍርን ኢሉ ርኢኹም ወንጌል ንዝኣምን ዘበለ ኩሉ ዝኾነ ይኹን ድራጊስት ዲ ነይሩ ቀታሊ ሰብ ዲ ነይሩ ብዝሙዲ ተባላሺ ነይሩ ብዝተፈላለየ ውድቀት ዲ ድኸይድ ነይሩ ሰብ ዝኾነ ይኹን ወንጌል ግን ኢሉ ሃሌሉያ ንዝኣምኖ ዘበለ ኩሉ ናይ እግዚአብሔር ሓይሊ ንምድሓን ኢልዎ በኻላ አዘራርባ እግዚአብሔር አምላኽ ንምድሓን ዝገለጸሉ ሓይሉ ወንጌል እዩ ንወንጌል ልቡ ዝኸፈተ ንወንጌል አሜን ዝበለ ሰብ ኣብ ህይወቱ ፍጹም ለውጢ ፍጹም ምድሓን ይኾነሉ እዩ ንምንታይ ተተባሃለ ወንጌል ናይ ሰማይ ጥዑም ብስራት ንፍጥረት እዩ ወንጌል ናይ እግዚአብሔር ናይ ምድሓን ሓይሊ ንፍጥረት እዩ ኣብ ወንጌል ምድሓን ኣሎ ኣብ ወንጌል ሓርነት ኣሎ ኣብ ወንጌል ናይ ዘለዓለም ህይወት ኣሎ ወንጌል ንድኹማት ሓይሊ እዩ ንዝተሰነፉ ብርትዕ እዩ ንሓጣን ድማ ካብ ሓጢአት ጽድቂ እዩ ንምንታይ ተተባሃለ ወንጌል ብክርስቶስ አበሳና ከም ዝተኸፍለ ዝእውጅ አዋጅ እዩ ወንጌል ብክርስቶስ ካብ ዘሎ ሓጢአትና ሓራም ምዃንና ዝእውጅ አዋጅ እዩ ወንጌል ድሕሪ ደጊም መርገም አባና ከም ዘይሰርሕ ዝተነገርናሉ ብስራት እዩ ወንጌል ኢየሱስ ክርስቶስ ኣብ መስቀል ስለና ሓንሳብን ሓዋሩን መጨረሻ ዝገበረሉ ጸልማት መጨረሻ ዝገበረሉ ናይ ሞት ዓለም ከም ዘሎ ዝነግር ብስራት እዩ ሃሌሉያ ሪኹም ኣሕዋት ወንጌል ካብ መርገም ሓራ ከም ዝወፃና ጽድቂ አምላኽ ከም ዝተቀበልና ዋጋና ሁሉ ዕዳና ሁሉ ሙሉእ ብሙሉእ ከም ዝተኸፍለ ዝሕብር ጥዑም ናይ ሰማይ ብስራት እዩ ሎሚ ወንጌል ክነግረኩም ዕዳኹም ተኸፊሉ እዩ ዋጋ ሓጢአትና ተኸፊሉ እዩ መርገምና ተወሲዱ እዩ ሕማምና ተወሲዱ እዩ ብኡ ብክርስቶስ ሓርነትና ተኣውጂ እዩ ብኡ ብክርስቶስ ጽድቂ አምላኽ መጺልና እዩ ደስ ይበልኩም እቲ ኣዚኹም እትደልይዎ ናይ እግዚአብሔር ጽድቂ ወንጌል ኣምጺልና እዩ ሎሚ ንወንጌል ልብና ንኽፈት መጽሓፍ ቅዱስ ከምዚ ኢሉሎ ናይ መጨረሻ ሓደ ጥቕሲ ከንብበልኩም ሃሌሉያ መጽሐፍ ቅዱስ ወንጌል ዮሐንስ ምዕራፍ 3 ጥቕስ 16 አምላኽ በተሓደ ወዱ ዝኣመነ ኩሉ ናይ ዘለዓለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንዲ ዝነዓለም ኣፍቀራ አምላኽ ንወዱ ንዓለም ብኡ ክድሕን እምበር ንዓለም ክፈርዳ ኣይለኣኾን ብኡ ዝኣምን ኣይፍረዶን ነቲ ዘይኣመነ ግን ብስም ሓደ ወዲ አምላኽ ስለ ዘይኣመነ ድሮ ተፈሪድዎ ኢሉ ኣሕዋት ሰማይ ናይ መጨረሻ ዝኸበረ ውህበቱ ኢየሱስ ክርስቶስ እዩ ወንጌል ከዓ ኢየሱስ ባዕሉ እዩ ሰማይ ነቲ ዝኸበረ ህያቡ ንምንታይ ሂቡና እንተዳኢልኩምኒ ብገንዘብናን ብጽቡቕ ግብርናን ብጻዕርናን ከነምጽኣ ዘይንኽእል ናይ ዘለዓለም ህይወት ብወዲ ኢየሱስ ክርስቶስ ብኸምኡ ሂቡና እዩ ስለዚ እግዚአብሔር መታን ከይንጠፍእ ንዘለዓለም ግን ምስኡ ንኽንነብር ወዲ ኢየሱስ ክርስቶስ ሊኢኹልና እዩ በወዱ ዝኣመነ ህይወት ኣለዎ በወዱ ዝኣመነ ሓራ እዩ በኢየሱስ ዝኣመነ ኩሉ ኣቅድሚ እግዚአብሔር ከቢር እዩ ወንጌል ናይ ሰማይ ጥዑም ብስራት እዩ ሎምን ወንጌል ኣብ ልብኺ ኣብ ልብኻ ቦታ ሃቦ ንህይወትካ ድማ ከመቅራን ክልውጣን ናይ ዘለዓለም ህይወት ድማ ከቐብለካን እዩ ሻሎም زيت رأي الفاصل
የዚህ ጎዳ ጉዳይ